ሰላም ፍቷት ተኸታተልት መደበብ ዘለኹም ሰላምኩም ዝሕንዳውል ኩሎምውን ከም ትልሙድ በሐዶሽ ሓበሬታ ምጽኩም ኣሎም ነሎሚናኹም ዘብላው ሓበሬታት ጥቅምት 3 2017 ዓ.ም ኣብ ከተማ ውቕሮ ሰንበት ቤተሰብ መሪቖም ብጣዕሚ ደስ ብዘብል ተሓጓስ ዘመርዕዋ ድሕሪ 3 መዓልቲ ሓሙሳ በጽነት እንዳሃለወት ብጣዕሚ ብዝሕዝን ጭካነ ብዝመለው መንገዲ ብሰብኣያ ዝተቐተለት ሊድያ ዓለም ሎሚ ድሕሪ ዓመት ምኽንያት ሞታ እንታይ ከም ዝኾነ ተቓሊዑሎም ከም ዝፍለጥ ዝሓፍትና ምስ በዓልቲ ቤታን የዕሩኽታን ኣብ ሰርዶ ሆቴል እንዳተፃወተት ኣምሽያ ድሓር ድማ ስለ ዝመሸ የዕሩኽታ ንሊድያ ምስ ሰብኣያ ብርሃና ዓራታ ድሒዞም ምስ ከዱ ድሕሪ ቁሩብ ደቃይቕ ብቕፅበት ወዲ ሰብ ክፍፅሞ ኢልካ ብዘይትግምቶ መንገዲ ብሂወት እንዳሃለየት ዒንታ ኣውፂኡ ኣዕፅምታ ሰይሩ ብጣዕሚ ኣሳቂዩ ኣብ መጨረሻ ድማ ክሳዳ ሓኒቑ ከም ዝቐተላ ዝዝከር እዩ። ሰንበት ብደስታ ተመርዕዮም ሓሙስ ድማ ተራእዩን ተሰሚዑን ብዘይፍለጥ መንገዲ ካብ ደስታ ናብ ሓዘን ካብ ናይ መርዓ ዳስ ድማ ናብ ናይ ሓዘን ዳስ ብቕፅበት ዝተቐየረ ንብዙሓት ሰባት ድማ ዘሕዘነም ቅትለት ሊድያ ዓለም ድሕሪ ዓመት ሎሚ መንቀል ቅትለት ተቓሊዑሎም ንሱ እንታይ ዝብል ናዋኹም ቀሪበልኩም ኣለኹም። ከምኡውን ኣብ ከተማ መቐለ ክፍለ ከተማ ሓድነት ጣብያ ደብሪ ፍሉይ ቦታ ጸላዕ ዐንቋ ተባሂሉ ኣብ ጽዋዕ ሙዑዝ ተስፉ ዝተባሃለ ንኽልተ ህፃውንቲ ግራቴ ረጊጽኩም ላይ ብዝብል ብዘይረብሕ ምኽንያት ኣሳቃዩ ከም ዝቃተሎም ተፈሊጡሎም ንሶም ድማ ዳዊት መንግስቱን መብራህቱ ኣሰፋን ዝበሃሉ እንትኾኑ እዞም ህፃውንቲ እዚኦም ድማ ካብ ትምህርቲ ክምለሱ ከለው ንወለዶም ዕንጨይቲ ኣራርዮም ንምውሳድ ኣብ ዝፈተኑሉ ግዜ ኣጋጣሚ ብኡ እንዳሓለፉ ትግራት ረጊጾም ንምንታይ ነቲ ግራት ረጊጽኩም ብዝብል ብዘይረብሕ ምኽንያት ድማ እዞም ህፃውንቲ እዚኦም ብጣዕሚ ብዘሕዝን መንገዲ ብእምኒ ቀጥቂጡ ከም ዝቃተሎም ተፈሊጡሎም እዚን ካልኦትን ዝብሉ መደባት ናኹም ቀሪበልኩም ኣለኹ እስካብ ፍጻመ ምሳይ ጸኒሕኩም መደባተይ ንክትካፈሉ እንዳዓደምኹ ቅድሚያ ግንስ ቻናል ቤተሰብ ዝኾኑም ላይክ ብምግባር ከምኡውን ኣጋይ ዝኾኑም ሰብስክራይብ እንዳገበርኩም ቤተሰብ ንክትኾኑ ላቦም ባርከስ ብተዋት ተኸታተልቲ መደበያ ኣብቲ መእተው ከም ዝገለጽክልኩም ኣብ ከተማ መቐለ ክፍለ ከተማ ሓድነት ጣብያ ደብሪ ጸላዕ ዐንቋ ተባሂሉ ኣብ ጽዋዕ ብጣዕሚ መሕዘን ዝኾነ ፍጻመ ተፈጺሙሎም ንሱ ድማ ሙዑዝ ተስፉ ዝተባሃለ ንኽልተ ህፃውንቲ ግራቴ ረጊጽኩም ላይ ብዝብል ብጣዕሚ ብዘይረብሕ ምኽንያት ነቶም ህፃውንቲ ሶም ድማ ብእምኒ ቀጥቂጡ ከም ዝቐተሎም ተፈሊጡ ዘሎም እቶም ህፃውንቲ ድማ ዳዊት መንግስቱን መብራህቱ ኣሰፋን ዝበሃሉ እንትኾኑ ንሶም ድማ ኣብ ትምህርቲ ጸኒሖም ናብ ገዞም ክምለሱ ከለው ንወለዶም ዕንጨይቲ ንምውሳድ እንዳረዩ ከለው ንትግራት ረጊጽኩም ላይ ብዝብል ብእምኒ ጨፍሊቑ ቀቲልዎም ምስ ቀተሎም ድማ ንዞም ህፃውንቲ ማለት እውን ንትሬሳ ሰብ ክረኽቦ ኣብ ዘይኽእል ኣብ ጫካ ደብሪ ወኺዱ ወለድ እውን ትምህርቲ ኢሎም ዝኸዱ ህፃውንቲ ለይተመልሱ ተሪፎም ንሰለስተ መዓልቲ ዝኣክል እንዳኣለሹ ናበይ ከም ዝኸዱ ጠፊዎም ኢቭንት ከባቢ ተሻቒሉ ንሰለስተ መዓልቲ ዝኣክል ኣልሾም ድሓር ኣብ መጨረሻ ግን ብጣዕሚ ብዝሕዝን መንገዲ እዞም ህፃውንቲ እዚኦም ተቐቲሎም ኣብ ጫካ ተደብርዮም እዮም ተረኺቦም ምንም ዘይፈልጡ ንጹሃን ዝኾኑ ህፃውንቲ ግራቴ ረጊጽኩም ላይ ብዝብል ብዘይረብሕ ምኽንያት ከምዚ ጌርካ ብእምኒ ቀጥቂጥካ ምቕታል ማለት ብሓቂ ብጣዕሚ ዝሕዝን ተግባር እዩ። ንዞም ዝሞቱ መንግስተ ሰማያት ያዋርሶም እንዳብልና ንቤተሰብ ሙሉእ ድማ ጽንዓት ንምነም ናብቲ ካልእ ሓበሬታ ክሰግር ከለኹ ድማ ቅድሚ ሓደ ዓመት ኣቢሉ ብጣዕሚ መሕዘን ዝኾነ ተግባር ተፈጺሙ ነይሩ። ንሱ ድማ ጥቅምት 3 2017 ዓመተ ምህረት ኣብ ከተማ ውቕሮ ሰንበት ቤተሰብ መሪቖም ብጣዕሚ ደስ ብዘብል ተሓጓስ ዘመርዕዋ ጓሎም ድሕሪ 3 መዓልቲ ድማ ሓሙስ ምርዲ ኣብ ሕፅነት እንዳሃለወት ብጣዕሚ ብዝሕዝን መንገዲ በዓል ቤታ ማለት እውን እቲ ሓድሽ ዝተመርዐዋ ሰብ ጭካነ ብዝተመልኦ መንገዲ ኣሳቂዩ ከም ዝቐተላ ዝዝከር እዩ። ተግባር እዚ ድማ ንብዙሓት ሰባት ዝሕዘነን ዘወጣዕን ፍጻሜ ኣብ ትሽዑ ግዜ ድማ ማለት እውን ከምዚ ዓይነት ሰሚዑን ተራእዩን ብዘይፍለጥ መንገዲ ኣብ ሕፅነት እንዳሃለየት ከምዚ ገይሩ ብጭካነ ከቐትላ ዝኸኣለ ምኽንያት ተባሂሉ ብዙሕ እኳ እንዳተገለጸ ተጸንሐ ሎሚ ግን ማለት እውን ሊድያ ዓለም በዓል ቤታ ብርሃነ ከምዚ ገይሩ ብጭካነ ዒንታ ኣውፂኡ ዕፅምታ ሰይሩ ከምኡውን ብዙሕ ኣሳቂዩ ብካራ ድማ ክንደይ ሰውነታ ሓራሪዱ መጨረሻ ድማ ሓኒቑ ከቐትላ ዝኸኣለ ምኽንያት ድማ ድሕሪ ዓመት ሎሚ ተቓሊዑሎም ሰብዚ ማለት እውን ምስ ሊድያ ዓለም ብፍቕሪ ብዙሕ መዓልቲ ጸንሑ እንትኾኑ ኣብ ኣዲስ ኣበባ ፈርኒቸር ዝሰርሕ ዝነበረ እዩ። ድሓር ድማ ምስ ሊድያ ብሓባር ንምንባር ማለት እውን ብፍቕሪ ሂወት ብዙሕ ስለ ዝጸንሑ ድሓር ድማ ብሓባር ሓዳር ንምምስራት መርዓ ኣብ ውቕሮ ብጣዕሚ ብደስ ዘብልን ድሙቕን ከም ዝሕለፉ ዝዝከር ድሕሪኡ ድማ ሓሙስ ብጣዕሚ ብዝሕዝን መንገዲ ድማ ንብዙሓት ሰባት ዝሕዘነን ዘደንገፀን ፍጻመ ድማ ብሰንበት ብጣዕሚ بدس زبل مرعات ساتفهم تدستهم غانا حقوسهم غليزهم زيودو بحمس الدمام
بتعم بزحزن من قدينا زحفتنا زي أموت زينا يتسمعهم يعرقتان لليدا مسوايا برانا أبصر دو هوتيل اندازانا قعوزانيهم دحر مسمشي دما نليدا مسبعلت بيتام عراتا دحيزهم مسخدو بغصبات استقبار زي كفتزم خيلهم إذا كم زعينة كان زمولو تقبار كفتزم زخاللو مخنيات دما برانا نمرع زقجو كام زي نبرن كمون ليديا مجمريا مستمرعيتو دحر نابعديسا مستملست كتفوتعو مخانا كم زفلتا كمون ليديا اتناتو فوتو كابناتا نزيلا كم زفوستت بزي مخنيات دما تجاجغم أب كم زعينات كتسمعو مدنسو كتزارو دما مسكف زخنا جكان زمولو تكبار كفتزم كم زخالي تزاري وزلم بحقي بتعامي زحزن أب زحلفز تفغل علي حابريتاتا تنداوزو نيرم مالتون ليديا كاب كالي ود سلزت أنا ساتيو كم زعينات تكبار كفتزم كيلو كمون أفت مرعا قزم سلزو واحدو بزي مخنيات ونفزي وندات بالم زتفغل علي حابريتاتا اندات زارقو حنيرم بتعام بزحزن منقد دقن لو مزوز زلو مالتون بزي ربح بنشتن نغير يا كم زعينت بتعم محزن زخونة تقبار فزيمو تناتو هيوتون بلاجو كمون نازا حفتنا هيوتون كم زعينت بتعم بزحزن منقد تغاتيلا نلو ميناخم زابلكو حبيتات زي مسز تفلادي ريتو حسابتن لكم اكو منطقة بطلنا كلمات بها الفيديوس كان راخب دحن كنو سنين عهم